ሓረስቶት ላዕላይ ጋሽ ዋላ እኳ ዝናብ ደንጉዩ እንተጀመረ ብዘካይድዎ ዘለዉ ምክትታልን ጻዕርን ዘራእቶም ኣብ ጽቡቕ ደረጃ ከም ዝርከብ ገሊጾም። ነዚ ኣመልኪቱ ቴዎድሮስ ኣፈወርቂ ዘዳለዎ ጸብጻብ ኣሎ፣ ሓይሎም በረቐ ከንብቦ እዩ። ሓረስቶት ዓዲ በርበረን እጓሮን ንኡስ ዞባ ላዕላይ ጋሽ ደንጉዩ ዝጀመረ ዝናብ ብግቡእ ኣብ ጥቕሚ ብምውዓል ዘራእቶም ኣብ ፍረ ክበጽሕ ዘድሊ ምክትታልን ጻዕርን ይገብሩ ከም ዘለዉ ገሊጾም። እቶም ሓረስቶት ኣብ ሓበሬታኦም፣ ዝናብ ብምድንጓዩ ተስፋ ከይቆረጹ ግራውቶም ኣብ እዋኑ ሓሪሶም ከም ዝዘርኡ ብምጥቃስ፣ ካብ መወዳእታ ወርሒ ሓምለ ብዝጀመረ ጽቡቕ ዝርግሐን ዓቐንን ዘሎ ዝናብ ዘራእቶም ኣብ ዘተኣማምን ደረጃ በጺሑ ከም ዘሎ ኣብሪሆም። ወይዘሮ ዘይነብ ሃይለ፣ መንእሰይ ገብረህይወት ዓንዶምን ወይዘሮ ምሕረት ወልዳይን ግራውቶም ብርትዓዊ ዋጋ ብዝተቐረባሎም ትራክተራት ክሓርሱ ከም ዝኸኣሉ ብምጥቃስ፣ ዘራእቶም በጺሕዎ ዘሎ ደረጃ ውጽኢት ናይቲ ኣቐዲሞም ዘካየድዎ ጻዕሪ ከም ዝኾነ፣ ጽቡቕ ምህርቲ ክሓፍሱ ድማ ሰብ ምሉእ ተስፋ ምዃኖም ሓቢሮም። 2 ወርሒ ደረጃ ገይሩ ኣሎ። ኣብ መንጎ 2 ወርሒ ኸኣ ማይ ረዲእና ማለት እዩ። ኣብዚ ሕጂ ንብልካ ከማን ሳላ ዝጸዓርና ኣብ ወዲኡ ኣሎ። ሳልሳይ ደረጃ ኸኣ ኣብ ጉስያ ኣብ ጸሃይ ምጽፋፍን በጺሕና። ነባሪ ኣውጋሮ ኣቶ መብራህቱ ወልዳይ ብግዲኡ፣ ተበጺሑ ዘሎ ደረጃ ኣብ ፍረ ንኽበጽሕ ምክትታሎም ቀጻሊ ምዃኑ ብምጥቃስ፣ ሚኒስትሪ ሕርሻ ንባልዓት ዝምልከት ቅድመ ምድላዋት ክገብር ኣዘኻኺሩ። ሪኢኻ ርእሲ ብልቱግ ዝኾነ ኣብ ምላድ በጺሑ ኣሎ፣ ወልድ ኣሎ። ብዛዕባ ሳዕሪ እንተኾይኑ እውን ጥሪትና ሓውየን መስገን ኣምላኽ። ኣብ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ላዕላይ ጋሽ ክኢላ ቡቕሊ መንእሰይ ተኽሉ መንግስ ድማ፣ ሓረስቶት ብባህላውን ዘመናውን ኣገባብ መሬቶም ብኣጋ እኳ እንተሓረሱ፣ ብሰንኪ ምድንጓይ ዝናብ እቶም ኣቐዲሞም ዝተዘርኡ ጽቡቕ ከም ዘይሰገሙ ብምሕባር፣ ንዝርግሐን ዓቐንን ዝናብ ኣብ ግምት ብምእታው መሬቶም ዳግም ዝዘርኡ ሓረስቶት መፍለጭ፣ ሸሸቢት፣ ኣንቶረ፣ ምኹቲን ማይ ቆቋሓን ግና ዘራእቶም ኣብ ጽቡቕ በጺሑ ከም ዘሎ ኣነጺሩ። 27 ወርሒ 6 ጀሚሮም እቲ ማሕረስ ብወግዒ ኣብዚ ክጅመር ተኻኢሉ። እንተኾነ ግን ከምቲ ኩልና ንፈልጦ ዝናብ ስለ ዘይነበረ፣ ብዙሕ ዝናብ ስለ ዘይነበረ ኣይነበረን እውን ክንብል ስለ ንኽእል፣ እቲ ዝተዘርአ ኣብ ገለ ገለ ክፋላት ኣብ ደረጃ ጉስያ በጺሑ ዘሎ ወይ እቲ ዝደሓረ ክኸውን ከሎ፣ እቲ ቀዳማይ ደረጃ ከኣ ኣብ ተጎስዩ ኣብ ናይ ምምዓግ ወይ ኣብ ናይ ምውላድ ደረጃ በጺሑ ዘሎ።